ቀጺልና እቲ ዝሓለፈ ትምህርትና ኢና ክንቅጽሎ። ኣገዳሲ ኣርእስቲ እዩ ብኣይ ወገን፣ ኣነ ክመዝኖ ከለኹ። ክንዲ ምንታይ ኢኹም ኣገዳስነቱ ዝርድኣኩም ኣይፈልጥን፣ ንዓይ ግን ኣዝዩ ኣገዳሲ እዩ። ምኽንያቱ ካብ ሓደ ውልቀ ሰብ ሕልፍ ዝበለ ምርዳእ ስለ ዘለዎ፣ ብዓቢኡ ስለ ንዛረብ ዘለና። እቲ ኣርእስትና ዝምድና ቤተ ክርስቲያንን ህዝባዊ መንግስትን፣ ቸርች ኤንድ ስቴት ዝብል እዩ እቲ ኣርእስቲ ማለት እዩ። ዝሓለፈ ኦቨርቪው ኢና ርኢና ማለት እዩ። ሰለስተ መንግስታት ከም ዘለዋ፣ ናይ ምድሪ መንግስቲ፣ ናይ ሰማይ መንግስቲ ወይ ከዓ ዘለኣለማዊት መንግስቲ፣ እታ ሳልሰይቲ ድማ ናይ ጸልማት መንግስቲ፣ ሰይጣን እውን መንግስቲ ከም ዘለዎ የሱስ ክርስቶስ ባዕሉ ኣብ ወንጌል ማቴዎስ ምዕራፍ 12 ጠቒስልና ከም ዘሎ ርኢና ኔርና ማለት እዩ። ሎማዓንቲ ንርእዮ ቤተ ክርስቲያን መን እያ ዝብል እዩ። እንደገና ኸዓ መንግስቲ ወይ ከዓ እዚ ሲቪል ጋቨርንመንት ዝብሎ ዘለኹ ስቴት ከ መን እዩ? ቃል እግዚኣብሔር ቤተ ክርስቲያን ካበይ ክሳብ ኣበይ እያ ዘላ ኢሉ ይነግረና። ብዛዕባ ናይ ብሉይ ኪዳን ምስታ ኣቅላስያ እትበሃል ኣብ ሓድሽ ኪዳን ማሕበር ክርስቶስ ኢልና ዘሎ እንታይ ዝምድና ኣለዎን? ስለዚ ህዝቢ ኣምላኽ ክንብል ከለናስ መነመን እዩ ዘጠቓልል ዝብል ዲፋይን ክንገብሮ ኢና ማለት እዩ። ካልኣይ ከዓ እቲ ህዝባዊ መንግስቲ ስቴት ከ እንታይ እዩ? ብቓል ኣምላኽ መሰረት እንታይ እንታይ ዕዮታት ኣለዎ? ግዴታቱ እንታይ እዩ? ቤተ ክርስቲያን እውን ከምኡ፣ እቲ ግዴታኣ እንታይ እዩ? እቲ መሰላታ ኸዓ እንታይ እዩ? ኢን ሪሌሽንሺፕ ብተዛመድ ክንሪኦ ከለና ኸ እንታይ እዩ ዘራኽበን፣ እንታይ እዩ ዝፈላልየን? ኣብ መንጎ እዚ እቶም ምእመናን መሰላቶም ክፈልጡ፣ ግዴትኦም ከዓ ከልዕሉ፣ ብዓቢኡ ከዓ ቤተ ክርስቲያን፣ መንግስቲ ድማ፣ ሲቪል ጋቨርንመንት ድማ፣ እግዚኣብሔር እንተ ደኣ ሰማይን ምድርን ዝፈጠረ ኮይኑ፣ ከምቲ ብቃል ኣምላኽ ዝረኣናዮ ኸዓ ንመንግስቲ እውን እግዚኣብሔር ዝደኮና እንተ ደኣ ኮይኑ፣ ኢንስቲትዩት ክትከውን ከላስ ብፍቓድ ኣምላኽ እያ ተተኺላ እንተ ደኣ ኢልና ንኣምን ኮይንና፣ ስለዚ እግዚኣብሔር ኣብ ልዕሊ ሲቪል ጋቨርንመንት እውን ስልጣን ኣለዎ ኢና ንብል ዘለና። ስለዚ ብኡ መሰረት ከዓ መንግስቲ ግዴትኡ ከልዕል፣ እቲ ሪስፖንሲቢሊቲ ናቱ እንታይ እንታይ እዩ? እቲ ራይትስ ዘለዎ ኸ፣ መሰል ዘለዎ ኸ ኣብ ልዕሊ ዜጋታት እንታይ እንታይ እዩ ዝብል ብሕፅር ዝበለ ሎማዓንቲ ክንርኢ ኢና። እቲ ግዜ ብዙሕ ኣየፍቅደልናን እዩ፣ ግን ሰማራይዝ እናግበርኩ ክኸይድ እየ። ካብዚ ፔቭ ምስ ገበርና፣ እዚ ምስ ጸረግናዮ፣ ብድሕሪኡ ክንጠልቕ ኢና ማለት እዩ። እቲ ናይ ቤተ ክርስቲያን ዘለዋ መሰላት መሊስና ጥልቕ ኢልና ክንሪኦ ኢና። ኣብ መወዳእታ እውን ቤተ ክርስቲያን ወይ ማሕበር ክርስቶስ ንህዝባዊ መንግስቲ ክሳዕ ክንደይ እያ ትእዘዞ? እምቢ ኣይእዘዝን እየ ትብለሉ እዋን ከ ኣሎ ድዩ? እንተሎ መዓስ? እዚ እናጽረናዮ እናጠለቕና ክንኣቱ ኢና። ቤተ ክርስቲያን መን እያ? ካብ ብሉይ ኪዳን ክጅምር ደስ ይብለኒ፣ ምኽንያቱ ተጠቕሊሉ ተጠቕሊሉ እቲ ቤተ ክርስቲያን ዝብል ናብቲ ህዝቢ ኣምላኽ ዝብል ሓረግ እዩ ዝኣቱ። ቤተ ክርስቲያን ህዝቢ ኣምላኽ እዩ። ጉባኤ እስራኤል ዝበሃል ኣብ ብሉይ ኪዳን ብፍላይ ዝሓለፈ እውን ጠቒሰልኩም፣ ካብ ግብፂ ክወፁ ከለዉ እቶም ደቂ እስራኤል ካብኡ ኢና እቲ ምምሕዳር ናይቲ ጉባኤኦም ንሪኦ፣ እቲ ሲቪል ጋቨርንመንት እውን ኣብኡ ኣመት ዝህበና ማለት እዩ። ስለዚ ፍልልያቶም እንታይ እዩ፣ ዝምድንኦም ከዓ እንታይ እዩ እናበልካ ካብኡ ሂስቶሪካሊ ክትሪኦ ኣለካ። ምኽንያቱ ብምሉእ እቲ ዳታ ክህልወካ ኣለዎ፣ ሶሊድ ዝኾነ ኮንክሉዥን ክትገብር። ናይ 100 ዓመት ጥራሕ ጨሊፈ ታሪክ ርኤ፣ ስለዚ ቤተ ክርስቲያን ምስ ህዝባዊ መንግስቲ ዝምድናኣ ከምዚ እዩ ክብል እንተ ደኣ ኮይነ ምሉእ ሓሳብ ኣይኮነን። ስለዚ ጻዕሪ ይደሊ፣ ብዙሕ ስራሕ ይደሊ ማለት እዩ። ካብኡ እንተ ደኣ ርኢናዮ ሰለስተ ቃላት ኣብ ትግርኛና ተጠቂሙ ኣሎ፣ ማሕበር፣ ኣኼባ ወይ ከዓ ጉባኤ ዝብል ኣብ ብሉይ ኪዳን። ንደቂ እስራኤል ቃል ኣምላኽ ክጠቕሶም ከሎ ኣኼባ እስራኤል ይብሎም፣ ጉባኤ እስራኤል፣ ከምኡውን ማሕበር ኢሉ ጠቒስዎም ኣሎ። እዚ ኣብ ዘለዋውያን ምዕራፍ 4 ቁጽሪ 13 ካብኣ ጠቒሰ ከንብብ እየ። ብምሉኡ ኣብቲ ሙሴ ዝጸሓፎን ነቢያትን ካልእ ጽሑፋትን ናይ ብሉይ ኪዳን ግን እዚ ተጻሒፉ ኣሎ። ማሕበር፣ ጉባኤ፣ ኣኼባ ዝብል ነቲ ኣኼባ ምእመን ናይ ደቂ እስራኤል ኣብ ብሉይ ኪዳን ዝነበረ ክጠቅስ ኢሉ ማለት እዩ። ኣብ ዘለዋውያን ምዕራፍ 4:13 እንተ ደኣ ርኢና ከምዚ ይብል፣ ብዘሎ እቲ ኣኼባ እስራኤል እንተ ሰሓተ፣ ኣኼባ እስራኤል፣ እቲ ነገር ከኣ ኣብ ኣዒንቲ ማሕበር እንተ ተኸወለ እሞ ካብቲ እግዚኣብሔር ኣይትግበርዎ ኢሉ ዝኣዘዞ ኩሉ ሓደ ብምግባሮም እንተበደሉ፣ እዝን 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 ይግበሩ፣ መስዋእቲ ይግበሩ፣ ካልእ ትእዛዝ ናይ እግዚኣብሔር እውን ይግበሩ ዝብል ኢሉ ይቕጽል። እታ ዝደለኽዋ ኣኼባ እስራኤል ትብል እያ። ዓዳት ይስራኤል ይብሎ። እቲ ስም ዐይዳ ዝብል ቃል ናይ እብራይስጢ እዩ። እዚ በቲ ካልእ ትርጉሙ ክንሪኦ ከለና፣ እዚ ዓዳት ይስራኤል ኣኼባ እስራኤል ወይ ከዓ ዐይዳ ከዓ ኣኼባ ጥራሕ ወይ ጉባኤ ወይ ከዓ ማሕበር ጥራሕ ክንሪኦ ከለና፣ በቲ ካልእ ትርጉሙ ማሕበረሰብ ክትርጎም ይኽእል እዩ፣ ወይ ከዓ ኮሚኒቲ ክትርጎም ይኽእል እዩ። እቲ ቃል ናይ ትግርኛና ዓዲ ዝብል ድማ ወይ ካብዚ ዐይዳ ዝብል ማሕበረሰብ ክትርጎም ዝኽእል መፂኡ ኣሎ፣ ወይ ከዓ እዚ ዐይዳ ወይ ዓዳት እስራኤል ዝብል ወይ ዓዲ እስራኤል ክንብሎ ንኽእል ከዓ ካብቲ ዓዲ ዝብል ቃል ናይ ትግርኛና እውን መፂኡ ክኸውን ይኽእል እዩ። ወይለይ እብራይስጢ ዶ ኣይኮነን ቅድም ነይሩ? ትግርኛ ድዩ ንዝብል ሕቶ ንስኹም ሪሰርች ክትገብሩ ገዲፈኩም ኣለኹ። ግን ክልቲኡ ዝተዛመደ ዓይነት ትርጉም ከም ዘለዎ ኣጽኒዐዮ ኣለኹ ማለት እዩ። ስለዚ እቲ ኣኼባ እስራኤል ዝብል ካብዚ ዝጅምር እቲ ጉባኤ ማለት እዩ። እታ ካልኣይቲ ቃል ከዓ እታ ማሕበር ዝበልኩኹም እያ። እዛ ማሕበር መጸውዒት እዚኣ እውን ከም እኩብ ሰብ መጸውዒ ክትርጎም ይኽእል እዩ። ማሕበር እስራኤል፣ ኣኼባ እስራኤል፣ ጉባኤ እስራኤል። እዛ ማሕበር ትብል ቃል ግና ካሃል ዝብል ቃል ናይ እብራይስጢ ማለት እዩ። ደቂ እስራኤል ኣብቲ ሳልሳይ ራብዓይ ክፍለ ዘበን ቅድሚ ልደተ ክርስቶስ ድሕሪ ምርኮት ናይ ባቢሎን፣ ኣሌክሳንደር እቲ ዓቢ ምስ ተስአ ብምሉኡ ካብ ግሪክ ክሳዕ ግብፂ ክሳዕ በዓል ህንዲ ኣቢሉ ብምሉኡ ስለ ዝዓመሞ፣ ሚሽን ናይ እስክንድር ዓቢ ከዓ ሄለናይዝ ንምግባር፣ ግሪኻውያን ንምግባር ብቋንቋኦም ኣትሊስት፣ ምኽንያቱ ቋንቋኡ ነቲ ህዝቢ እንተ ደኣ ለዊጥካዮ ባህሉ ትልውጦ ኣለኻ ማለት እዩ። ናይ ሓደ ሕብረተሰብ ባህሊ እንተ ደኣ ክትኣቱ ደሊኻ the shortest route ቋንቋኡ ምፍላጥ እዩ። ስለዚ እስክንድር ዝገበሮ ሚሽን እዚ እዩ። ኣብቲ ሳልሳይ ራብዓይ ክፍለ ዘበን ኣብቲ ዝነበረሉ እዋን ማለት እዩ። ንብምሉእ ነቲ ሚድል ኢስት ሄለናይዝ ገይርዎ። ስለዚ እቲ ሓድሽ ኪዳንና እውን ብቋንቋ ግሪክ እዩ ዝተጻሕፈ። በዓል ማቴዎስ፣ በዓል ዮሃንስ እቲ ጽሑፋት ብግሪክ ጽሒፎሞ፣ ምኽንያቱ ብእስክንድር ዓቢ ሚሽን ኢንፍሉዌንስ ስለ ዝኾኑ፣ እቲ ቋንቋ ሽዑኡ ዝጥቀምሉ ዝነበሩ ግሪክ ስለ ዝነበረ ማለት እዩ። ብኡ መጠን እቶም ሓድሽ ጀነሬሽን ናይ ደቂ እስራኤል ነቲ ቋንቋኦም ኦልሞስት ኣጥፊኦምዎ ነቲ እብራይስጥ። ስለዚ ፕቶሎሚ ወይ በጥሌሞስ ዝበሃል ዝነበረ ንጉስ፣ ሓደ ካብቶም ጀነራላት ናይ እስክንድር ዓቢ ኣብ ግብፂ ዝነበረ ማለት እዩ፣ ብናቱ ወለንታ 70 ሊቃውንቲ ካብ ኣይሁድ ካብ ፍልስጤም ኣምፂኡ ነዚ ሂብሩ ባይብል ዝበሃል ሕጂ ብሉይ ኪዳን ንጥቀመሉ ዘለና ናብ ቋንቋ ግሪክ ለዊጥዎ። ሰፕትዋጅንት ይበሃል ወይ ከዓ LXX፣ 70 ወይ ናይቶም 70 ማለት እዩ። ምኽንያቱ 70 ሊቃውንቲ ስለ ዝተርጉምዎ። ስለዚ እቲ ብሉይ ኪዳን ብእብራይስጥ እቲ ኦሪጂናል ጽሑፍ ኣለና። እቲ ብሉይ ኪዳን ብግሪክ ከዓ ጽሑፍ ከዓ ኣለና፣ ሰፕትዋጅንት ዝበሃል። ከምዚ ዝበልኩኹም እዚ ዐይዳ ዝብል ጉባኤ እስራኤልን ካሃል ዝብል ማሕበር ናይ እስራኤልን ኣብቲ ናይ ግሪክ ትርጉም ናይ ሰፕትዋጅንት እንተ ደኣ ርኢናዮ፣ ነቲ ካሃል ዝብል ማሕበር ጉባኤ ናይ ደቂ እስራኤል ኤክለሲያ ኢሉ ተርጊምዎ ኣሎ። ማሕበር ተተርጒሙ ዘሎ ኣብ ሓድሽ ኪዳን ማለት እዩ። ክርስቶስ ማሕበረይ ዝበላ ኤክለስያ እዩ ተጻሒፉ ዘሎ። ስለዚ በዚ ቁሩብተይ ምርኽኻብ ክህልዎም ይኽእል። መን እያ ቤተ ክርስቲያን ንዝብል እምበኣር ካብዚ ሰረት እዚ ክትሕዝዎ ይደሊ ማለት እዩ። ምኽንያቱ ምስቲ ናይ ብሉይ ኪዳን ክዛመድ ዘለዎ ነገር እዩ። ከምዚ ኢሉ ክኸይድ ምስ ጸንሐ ኣብ ምርኮ ኣብ ባቢሎን እውን እቶም ደቂ እስራኤል እቲ ቤት ጸሎቶም ምስ ፈረሰ ኣብኡ እውን ስቕ ኣይበሉን፣ ንኣምላኽ እስራኤል የምልኽዎ ነይሮም እዮም። እቲ ስናጎግ ዝብል ወይ ከዓ ብትግርኛና ቤት ጸሎት ኣይሁድ ዝብል እውን ኣብኡ እዩ ዝጅምር፣ ኣብ ባቢሎን እዩ ዝጅምር። ካብኡ ድማ እናፈሓኾ እናፈሓኾ ክኸይድ ምስ ቀጸለ ብዘበን በዓል ነህምያን ብበዓል እዝራን እታ ካልኣይቲ ቤት መቕደስ ምስ ተሰርሐት እውን እቲ ኣብቲ ባቢሎን ዝለመድዎ ናይ ጸሎት ኣገባብ ቤት ጸሎት ምኹራብ እውን ይበሃል እዩ ብትግርኛና። ኣብ እስራኤል ኣብ ፍልስጤም ምስ ወፁ እውን ቀጺሎሞ እዮም ማለት እዩ። የሱስ ክርስቶስ ምስ ወፀ እውን ከም ንፈልጦ ኣብ ሓድሽ ኪዳን ኣብቲ ቤት ጸሎት ከይዱ እዩ ቃል ኣምላኽ ዝህቦም ዝነበረ። ኣብቲ ቤት ጸሎት ከይዱ እዩ፣ ኣብቲ ስናጎግ ዝበሃል ማለት እዩ፣ ከይዱ እዩ ሕሙማት ዝፍውስ ዝነበረ። ስለዚ ከመይ ኢሉ መርጅ ይኸውን ኣሎ ክሳብ ግዜ በዓል የሱስ ክርስቶስ። ካብኡ ምስ ቀጸልና ከዓ ክንሪኦ ከለና የሱስ ክርስቶስ ኣገልግሎት ወዲኡ ድሕሪ 33 ዓመት እቲ ሚሽን ኣቦኡ ዝለኣኾ ምስ ገበረ፣ ምስ ሞተ፣ ምስ ተስአ ካብ ምዉታት ድማ ብድሕሪኡ ብ70 ዓመተ ምህረት ድማ ማለት እዩ እቲ ጀነራል ቲቶ ዝበሃል ናይ ሮማን ኢምፓየር ጀነራል ንየሩሳሌም ምስ ተኮሳ እታ ቤት መቕደስ ንኻልኣይ ግዜ ናይ ደቂ እስራኤል ቤት መቕደስ ሜዳ ኮይና፣ እታ ሄሮዶስ ዝሕደሳ ማለት እዩ። ሕጂ ደቂ እስራኤል ቤት መቕደስ ሰሎሞን ዝገበሮ የብሎምን። ክልተ ግዜ እዩ ፈሪሱ እቲ ቤት መቕደስ። ሓደ ነቡኮደናጾር ባቢሎን ኣፍሪሶሞ፣ ካልኣይ ከዓ ሮማውያን ኣፍሪሶሞ፣ ሜዳ ገይሮማ። 1.3 ዝኸውን ሚልዮን ህዝቢ ኣብ የሩሳሌም ሽዑኡ ሞይቱ ይብለና ጆሲፈስ፣ እቲ ጸሓፊ ታሪኽ ናይ ኣይሁድ ማለት እዩ። ስለዚ እዚ ምስ ፈረሰት ከዓ ብድሕሪኡ እዩ ወላ በዓል ሃዋርያ ጳውሎስ እውን ኣብቲ ናይ ኣህዛብ ቦታ ክኸዱ ከለዉ ኣብቲ ሲናጎግ ዝበሃል እዮም ዝሰብኩ ዝነበሩ። መጀመርያ ክኸይድ ከሎ ናብቲ ናይ ኣይሁድ ቤት እዩ ዝኣቱ፣ ናብቲ ናይ ኣይሁድ ቤት መቕደስ ማለት እዩ። ካብኡ ጀሚሩ ግን እታ ኢክሌስያ ትበሃል እታ ቤተ ክርስቲያን ናይ ሓድሽ ኪዳን እናተሃንጸት፣ ኣልጊባ እናተሃንጸት እናተሃንጸት ክትከይድ ጸኒሓ። ንመጀመርያ ግዜ ኣብ ግብሪ ሃዋርያት ምዕራፍ 11 ቁጽሪ 26 ከም ሓውሲ ባጫ ዓይነት ክርስቲያን ኢሎሞም ማለት እዩ፣ ንመጀመርያ ነቶም ክርስቲያን ዝበሃሉ። ስለዚ ካብኡ እዩ ዝጅምር እቲ ናይ ክርስቲያን ታሪኽ። እዚ ምስ በልና ኣብ መንጎ ቸርችን ኣብ መንጎ እቲ ኢክሌስያን ዘሎ ፍልልይ ቁሩብ ክህሉ እዩ። ናይ ኣሰያይማ ፍልልይ እዩ፣ ዓቢ ፍልልይ ግን የብሉን። ስለዚ እቲ ሓድሽ ኪዳን ቤተ ክርስቲያን ግን ኢክሌስያ ማሕበር ክርስቶስ ኢላ ተተርጒማ ዘላ ከምዚ ኢላ እያ ምስቲ ብሉይ ኪዳን ትለግብ ማለት እዩ። መን እያ ቤተ ክርስቲያን ክንብል ከለና እምበኣር ቁሩብ ክንፈላልዮ ክንክእል ኣለና። እንታይ እንታይ እያ ተጠቓልል፣ በዓል መን እያ ተጠቓልል ዝብል ማለት እዩ። ኣብ ከምዚ ኩነታት እምበኣር እቶም ናይ ብሉይ ኪዳን ቅዱሳት ኣበየናይ ምድብ ይእተዉ? ወይ ድማ እዞም ኣይሁድ ሕጂ ብህይወት ዘለዉ ደቂ እስራኤል፣ እታ ሃገረ እስራኤል ትበሃል ብ1948 ዝተደኮነት እንደገና ሕጂ ኣለዉ እቶም ደቂ እስራኤላውያን። ንሶም ምስ ኣየናይ ምድብ እዮም ዝኣትዉ? ምስዚ ናይ ቤተ ክርስቲያን ክልል። ነዚ ቁሩብ ተይ መብርሂ ክኾነና፣ ምኽንያቱ ነታ ቤተ ክርስቲያን ትብል መን እያ ዲፋይን ክገብር እየ እዚ ኩሉ ዝኸይድ ዘለኹ። ንሳ መን ምዃና ምስ ፈለጥና ኢና ዝምድናኣ ከ ምስቲ ሲቪል ጋቨርንመንት እንፈልጥ ማለት እዩ። ኣብ ሮሜ ሃዋርያ ጳውሎስ ካብ ምዕራፍ 9 ክሳብ ምዕራፍ 11 ዘሎ ሰፊሕ ዝኾነ ጽሑፍ ብዛዕባ እዚ ጽሒፉ ኣሎ። ማለት እቲ ዝምድና ናይ ምድሓን ኣብ ኣህዛብን ኣብ ኣይሁድን ከመይ ዝበለ እዩ? ማለት እግዚኣብሄር ሲ ንኣህዛብ ሕጂ ስለ ዝበጽሖም ንደቂ እስራኤል ከረሲዕዎም ማለት ድዩ? ብጸጋ ብእምነት ጥራሕ ኣቢልካ ምድሓን እንተ ደኣ ኮይኑ፣ እሞ እዚ ኩሉ ሕግታት ዝፍጽምዎ ዘለዉ ደቂ እስራኤል ከ ደኣ ንኸንቱ ድዩ? እግዚኣብሄር ደኣ ንህዝቡ ደርብይዎ ማለት ድዩ? ኢሉ ባዕሉ ጳውሎስ ረቶሪካል ዓይነት ባዕሉ ንባዕሉ ይሓትት እሞ እቲ መልሲ ከኣ ይምልሶ። ከቢድ እዩ። ካብ ምዕራፍ 9 ክሳብ 11 ዘሎ ሮሜ ግን ደቂቕ መጽናዕቲ እንተ ደኣ ጌርና ናብ ሓደ ይጥርነፍ ማለት እዩ። ሓንቲ ጽብቕቲ ኣውሊዕ ትበሃል ኢሉ ጠቒስልና ኣሎ። እታ ሓንቲ ኸዓ ናይ በረኻ ኣውሊዕ ኢሉ ጠቒስልና ኣሎ ማለት እዩ። ደቂ እስራኤል ብባህሪኦም ኣብታ ጽብቕቲ ኣውሊዕ ነይሮም ይብል ሃዋርያ ጳውሎስ። ንስኻትኩም ግና ይብል። ስለዚ እቲ ናይ ሮሜ ጽሑፍ ንኣህዛብ ከም ዝጸሓፎ ንእግረ መገድና ንርኢ ኣለና። ነቶም ኣህዛብ ናብታ ማሕበር ክርስቶስ ዝኣተው፣ ንስኻትኩም ግና ብባህሪኹም ኣብታ በረኻ ዝነበረት ኣውሊዕ ኢኹም ነይርኩም። ካብኣ ተቖሪጽኩም ናብዛ ጽብቕቲ ኣውሊዕ ግራፍት ካብ ኮንኩምሲ፣ ከመይ ግዳ ንሶም ብባህሪኦም ኣብኡ ዝነበሩ ክንሶምሲ እግዚኣብሔር ዘይቅበሎም? ግን ንዓኹም እግዚኣብሔር መገዲ ምእንቲ ክኸፍት ኢሉስ ንሶም እምቢ ከስምዑ ክኢሎም፣ ተቖሪጾም ካብቲ ጽቡቕ ኣውሊዕ ክኸዱ ክኢሎም ይብለና ማለት እዩ። እንተ ደኣ ኣጽኒዕናዮ ዲፕሊ፣ እታ ኦም ኣውሊዕ ንሳ እያ እታ ህዝቢ ኣምላኽ ዝብላ ዘሎ። እቶም ናይ እግዚኣብሔር ህዝቢ እታ ጽብቕቲ ኦም ኣውሊዕ እዮም ማለት እዩ። ኣብኣ ብባህሪኦም እኳ እተነበሩ ግን ተቖሪጾም ከይዶም እቶም ደቂ እስራኤል። ምኽንያቱ ነቲ ናይ እግዚኣብሔር ብስራት ስለ ዘይተቐበልዎ። ንስኻትኩም ኣህዛብ ከኣ ኣብታ በረኻ ዝነበረት ኣውሊዕ እኳ ተተኺልኩም ተነበርኩም፣ ነቲ ወንጌል ግን ስለ ዝሰማዕኩሞ ካብኡ ተቖሪጽኩም ግራፍት ኮይንኩም ናብታ ጽብቕቲ ወይ ከኣ ተዳቒልኩም ናብኣ እዩ ዝበሎም። ስለዚ እታ ኦም ኣውሊዕ ሓንቲ እያ። ክልተ በበይኑ ዓይነት ህዝቢ ኣምላኽ ክህልዎ ኣይክእል እዩ። ሓደ ህዝቢ እዩ ዘለዎ። ምኽንያቱ ሓደ እዩ ንሱ። ኣነ እግዚኣብሔር ኣምላኽካ ሓደ ኣምላኽ እየ፣ ወይ እስራኤል ስማዕ ዝበለ እግዚኣብሔር ሓደ እዩ። ኣብ ክልተ ክመቕሎ ኣይክእልን እዩ ማለት እዩ። ከመይ እዩ እቲ ኣገባብ ግን ነናቱ ትንተናታት ይህብዎ እዮም ማለት እዩ። እቲ ህዝቢ ኣምላኽ ዝብል ኣብ ሓድሽ ኪዳን እውን ንረኽቦ ኢና። ኣብ ዕብራውያን ምዕራፍ 4 ቁጽሪ 9፣ ምዕራፍ 11 ቁጽሪ 25 እውን ከምኡ ኢሉ ተጻሒፉ ኣሎ። ስለዚ ቤተ ክርስቲያን መን እያ ንዝብል ሊቃውንቲ ኣብ ክልተ ይኸፍልዎ እዮም። መረዳእታ ክህበኩም ከይትግርሁ ምእንቲ። እቲ ሓደ ደረጃኣዊ ምድሓን ዝበሃል ዲስፐንሴሽናል ቲዮሎጂ ይብልዎ። መብዛሕትኡ ወላ እቲ ምእመን ደኣ ኣይፈልጦን እዩ እምበር፣ ኣብ ናይ ፔንቴኮስታል፣ ኣብ ናይ ፕሮቴስታንት ዘሎ ንዕኡ እዩ ዝኣምን። ነቲ ደረጃኣዊ ምድሓን እዩ ዝኣምን። ነቲ ዲስፐንሴሽናሊዝም ማለት እዩ። ዲስፐንሴሽናል ቲዮሎጂ ኣምላኽ ንምድሓን ህዝብታት ብደረጃታት ፈልይዎ እዩ። ሕጂ ናይ ቤተ ክርስቲያን ዘበን እዩ እዮም ዝብሉ እዞም ዲስፐንሴሽናል ቲዮሎጂ ዘጽንዑ ማለት እዩ። ሕጂ ናይ ቤተ ክርስቲያን ዘበን እዩ። ቤተ ክርስቲያን ሓደ መዓልቲ ኸዓ ክትንጠቕ እያ። ቅድሚ እቲ ናይ መከራ ዓመታት ዝበሃል ቅድሚኡ እያ ክትንጠቕ። ናይ መከራ ዓመታት ብድሕሪኡ ክኸውን እዩ። ደቂ እስራኤል ሽዕኡ ክፍለጦም እዩ። እቲ ዲስፐንሴሽናል ኣብዚ ዝኣቱ ደረጃ ናቶም ወይ ከዓ ግዜ ናቶም ሽዕኡ እዩ ዝመጽእ ማለት እዩ። ቅድም ቤተ ክርስቲያን ትኸይድ፣ ድሓር ከዓ ንሶም ኣብቲ ናይ መከራ ግዜ ይፍለጦም እሞ ናብ ኣምላኽ ኢዶም የልዕሉ። ከም ብሓድሽ እታ ቤት መቕደስ ክስራሕ እያ ይብሉ እቶም ተንተንቲ ናይዚ፣ እቶም ሊቃውንቲ ማለት እዩ። ብድሕሪኡ እውን መስዋእትታት ክህቡ እዮም። ድሕሪ 7 ዓመት ድማ የሱስ ክርስቶስ ምስ ቅዱሳኑ፣ ምስ ቤተ ክርስቲያን ማለት እዩ፣ መጺኡ እቲ ናይ ኣርማጌዶን ኲናት ክኸውን እዩ። እቲ ናይ ኣርማጌዶን ኲናት ከዓ ምሉእ ብምሉእ ሰይጣን ምስ ተሰዓረ ክእሰር እዩ። ሰይጣን ባውንድ ምስ ኮነ እቲ ናይ 1000 ዓመት ግዝኣት ናይ የሱስ ክርስቶስ ዝበሃል ሽዑ እዩ ዝኸውን። ድሕሪ ናይ 1000 ዓመት የሱስ ክርስቶስ ኢኮኖሚካሊ ኣብዚ ዓለም ከመሓድር ምስ ጀመረ፣ ብድሕሪኡ ኸዓ ሰይጣን ክፍታሕ እዩ። እንደገና ብድሕሪ ምፍትሑ ኸዓ ክዋጋእ ክፍትን እዩ እሞ፣ ካብ ሰማይ ግን እግዚኣብሔር ሓዊ ልኢኹ ክልቕምጾ እዩ እሞ፣ ሓንሳብን ንሓዋሩን መንነቱ ክጠፍእ እዩ። ብድሕሪኡ ዘለኣለማዊ ፍርዲ፣ ዘለኣለማዊ ህይወትን ይስራዕ ኢሎም ይኣምኑ። እዞም ብደረጃታት ምድሓን ዝኣምኑ፣ ዲስፐንሴሽናል ቲዮሎጂ ዝኣምኑ ማለት እዩ። ስለዚ ሕጂ ናይ ቤተ ክርስቲያን ዘበን እዩ። እስራኤላውያን ሕጂ ኣይሰምዑን እዮም። ጽባሕ ንጎ ቤተ ክርስቲያን ምስ ተነጠቐት ግን ክሰምዑ እዮም። ስለዚ ናቶም ምድሓን ሽዑ እዩ ዝኸውን እዩ እቲ ኣንደርስታንዲንግ። እቲ ካልኣይ ርእየት ከዓ ኪዳናዊ ምድሓን ዝኣምኑ፣ ካቨነንት ቲዮሎጂ። እዚ ኸዓ ኣምላኽ ሓደ መደብ ምድሓን እዩ ዘለዎ፣ ክልተ ዓይነት መደብ ምድሓን የብሉን ዝብል እዩ። ብሕጽር ዝበለ ነቲ ተራ ናይ ደቂ እስራኤል ዝነበረ ኣብ ብሉይ ኪዳን ኣብ ኢሳይያስ ምዕራፍ 49 ቁጽሪ 6 እንተ ደኣ ርኢና፣ እንታይ ኢልዎም ንእስራኤል እግዚኣብሔር? ንስኻትኩም ብርሃን ኣህዛብ ክገብረኩም እየ። ማለት ነቶም ኣህዛብ ኣብ ከነኣን ዝነበሩ፣ ኣብ ኩሉ ዝነበሩ ሲ ስመይ ኣባኻትኩም ክግለጽ እሞ ብርሃን ዓለም ክትኮኑ፣ ብኣኻትኩም ገይረስ ኣነ ኸዓ ኣምላኾም ክኸውን እዩ ዘስምዕ ብሓደ ወገን ናይ ብሉይ ኪዳን፣ በቲ ካልኣይ ወገን ከዓ ባላንስ ምእንቲ ክትከውን ተፈለዩ እውን ይብሎም ነይሩ እዩ። ግን እታ ክትሕዝዋ ዝደሊ ሕጂ እስራኤል ብርሃን ኣህዛብ ክትከውን እግዚኣብሔር ጸዊዕዋ። ኣብ ሓድሽ ኪዳን ከዓ ቤተ ክርስቲያን ከዓ ብርሃን ዓለም ክትከውን እዩ ጸዊዕዋ። ስለዚ እቲ ተራ ናይ እስራኤል ኣብ ብሉይ ኪዳን ዝነበረ ሕጂ ቤተ ክርስቲያን ወሲዳቶ፣ ቴክ ኦቨር ጌራቶ። ስለዚ እቲ ህዝቢ ኣምላኽ ዝብል ጉባኤ ኣምላኽ ዝረኣናዮ ካብ መጀመርያ ተኣሳሲሩ ተኣሳሲሩ ተተሓሒዙ ሕጂ ናብ ሓደ ናብታ ቤተ ክርስቲያን ዝበሃል ተጠርኒፉ ኣሎ። ኣይሁዳውያን እዞም ሕጂ ብህይወት ዘለዉ ክድሕኑ እንተ ደኣ ኮይኖም ብየሱስ ክርስቶስ ኣሚኖም ኣብታ ኤክለስያ ማሕበር ክርስቶስ ክኣትዉ ጥራይ እዩ ዘለዎም ዝብል ምርዳእ እዩ ማለት እዩ እዚ ካቨናንታል ቴዎሎጂ። ምኽንያቱ ኣምላኽ እቲ ካቨናንታል ቴዎሎጂ እቲ በይዝሱ ብኪዳን እዩ ንደቂ ሰባት ኣተሓሒዝዎም። ስለዚ ንኣብርሃም ብኪዳን ኣትይዎ፣ ንሕና ድማ ከምቲ ኣብ ገላትያ ምዕራፍ 3 እውን ዘሎ ኣብቲ ኪዳን ናይ ኣብርሃም ብመገዲ የሱስ ክርስቶስ ጌርና እቶም ኣህዛብ ማለት እዩ ከም ዝኣተና እዩ። ስለዚ ኣምላኽ ብኪዳን እዩ ዝሰርዕ እሞ ብኣብርሃም ብይስሐቅ ብያዕቆብ ኣቢሉ ምስ ጀመረስ ኣብ የሱስ ክርስቶስ ምስ መጸ እቶም ኣህዛብ ከኣ ኣብ የሱስ ክርስቶስ ምስ ኣተውስ እቲ ኪዳን ንኣብርሃም ዝኣተዎ ኣብኦም ድማ ኣሎ። ስለዚ ሓደ ገረብ እዩ ከምዚ ኢሉ ዝኸይድ ኢሎም ይኣምኑ ማለት እዩ። እግዚኣብሔር ይመስገን። ሃዋርያ ጳውሎስ ከም ዝበልኩኹም ክንደይ ህዝብታት እዩ ጠቒሱ ዘሎ? ኣብ ምዕራፍ 9 ሮሜ ክሳብ 11 ዘሎ፣ እዚ ካልእ ዕዮ ገዛ ክህበኩም እየ ማለት እዩ። በቲ ኮይኑ በቲ ግን እታ ህዝቢ ኣምላኽ ትብል ቃል ክወስዳ ይደሊ ኣነ። ኣምላኽ ክልተ ዓይነት ህዝቢ የብሉን። ሓደ ዓይነት ህዝቢ እዩ ዘለዎ። ንሱ ኸዓ ናቱ ህዝቢ፣ ህዝቢ ኣምላኽ፣ ንኣምላኽ ዘምልኽ፣ ንኣምላኽ ዝተዋህበ፣ ንኣምላኽ ዘፍቅር። ጴጥሮስ ከምዚ ኢሉ ጽሒፉ ኣሎ ኣብ ግብረ ሃዋርያት ምዕራፍ 10 ቁጽሪ 34 ብዛዕባ ናይ ኣህዛብን ብዛዕባ ናይቶም ኣይሁድን ብዛዕባ እቲ ርኹስ ዓይነትን ብዛዕባ እቲ ዘይርኹስን ኣመልኪቱ ክዛረብ ከሎ ቅድሚ ናብ ቤት ቀርኔሌዎስ ምኻዱ ከምዚ ኢሉ ኣብኡ ምስ ከደ፣ ሽዑ ጴጥሮስ ኣፉ ከፊቱ በለ፣ ኣብ ኩሉ ህዝቢ ንኣምላኽ ዝፈርሆን ቅንዕና ዝገብርን እንተሎ ኣብኡ ቅቡል እዩ እምበር ኣብ ኣምላኽ ኣድልዎ ከም ዘየልዎ ብሓቂ ኣስተብሃልኩ። ቃል ኣምላኽ ብሓደ ወገን ሰብ እዩ ጽሒፍዎ፣ ብሓደ ወገን ከኣ ናይ እግዚኣብሔር ድምፂ ወይ ከዓ ቃል እዩ። ቃል ኣምላኽ ክነጽንዖ ከለና ምስኡ ይእምሮና ከዓ ክሰርሕ ፍቓድ ኣምላኽ እዩ። ማለት ንሓድሕዱ ዝጋጮ እንተ ደኣ ኮይኑስ ኮስሽን ክትገብር ክትሓትት መሰልካ እዩ። ኣብርሃም ሓቲቱ፣ ዳዊት ሓቲቱ፣ ያዕቆብ ሓቲቱ፣ ኤልያስ ሓቲቱ፣ ዮሃንስ እኳ መጥምቕ ሓቲትዎ ንየሱስ ፊት ንፊት። ዘይሓተተ የለን። ቅኑዕ ኣማኒ ኸዓ ጀንወን እምነት ክህልዎ ዝደሊ ኸዓ ዘይተረድኦ ክሓትት መሰሉ እዩ። እቲ መሰል ዝበሃል ይቕሬታ ክትገብሩለይ ካብቲ ተዓባብያና ካብቲ ማጻጻና ብዙሕ ዕድለኛታት ኣይነበርናን። ከም ኣነ ንስኻትኩም እውን ካብ ሓደ ዓሌት ይመስለኒ። ብዛዕባ ራይትስ ነገር ኣይትዓምፅ፣ ኣይትስረቕ፣ ክፉእ ኣይትግበር፣ ንሰብ ኣይትበድል ደኣ እምበር ብዛዕባ መሰልካ ምሕታት ፍቓድ ኣምላኽ እዩ። ንሕና ግን ትም በል ከይትሓትት። እቲ ዓቢ ተዛሪብዎ እንድዩ ክትሓትት እውን የብልካን። ከምኡ እንተገበርናስ ነቶም ዓበይቲ ዘኽበርናዮም ዓይነት ኮይኑ እዩ ዝስማዕ ዝነበረ። ከምኡ ግን ኣይኮነን እቲ መገዲ ማለት እዩ። ስለዚ ቃል ኣምላኽ ከኣ ክነጽንዕ ከለና ክንሓትት ሲ ዝግባእ እዩ። ከምዚኣ ኢላ እንድያ ፓስተር ኩስቶ ኣብቲ ናይ ድሕነት ትምህርቲ ክዓቢ ከለኹ ከምዚኣ ኢልኒ እዩ፣ ስለዚ ብኣኣ እያ ትርጎም። ወይ ከዓ ሓደ ፍሉጥ ሰብኣዊ ከምዚኣ ኢልዋ እንድዩ። ወይ ከዓ ከንብብ ከለኹ እቲ ጥረ ቃል ከይተተርጎመ ከምዚ እዩ ዝብል ዘሎ እሞ ኣነ ከምኡ እየ ዝብል። ዋ፣ እሞ ተንትኖ እባ ኣረድኣኒ ከዓ ኣእምሮ ሰብ ኣለ እንድየ። እስከ ጃስቲፋይ ግበሮ እቲ እምነትካ። ገለገለ ጭብጥታት ኣምጽእ። ብኻልእ ኣዘራርባ ሎጂካል ኩን ማለት እየ ዝብል ዘለኹ። ክቡራት ኣሕዋት፣ ክቡራት ሕብረተሰብ፣ we have to be logical። ሎጂካል ብዘይ ምዃንና ንሓድሕድና ብዙሕ ተጓዳዲእና ኢና። ኣንጻር ጥቕምና ኸኣ ኸድና። ብዘይግቡእ ነቲ ሓደ ትሕግዞ፣ ነቲ ሓደ ሰብ ይኹን፣ ነቲ ሓደ ድርጅት ይኹን፣ ነቲ ሓደ ኢንስቲትዩት ይኹን፣ ጃስት መትከልካ ኣብኡ ስለ ዝገበርካስ፣ ብዘይ ሎጂካል ሓሳብ፣ ብዘይ ጃስቲፋየብል ፋክትስ ስኢልካ ትድግፎ። ወይ ዝና ስለ ዝጸንሖ፣ ወይ ስም ስለ ዝጸንሖ፣ ወይ ድልዱል ዝኾነ መሰረት ስለ ዘለዎ፣ ባይታ ስለ ዘለዎ ጥራሕ ቅኑዕ ከም ዘይኮነ ኣብቲ ልብኻ እናተረታዕካን ብኣእምሮኻ ክትሓስቦ ከለኻ ኸኣ፣ ዋ፣ እዚ ደኣ እሞ ይጋጮ እንድዩ ዘሎ እናበልካስ ግን ስቕ ኢልካ ትኸይድ። We have to wake up. This is the time. ነቲ ቅኑዕ ክንድግፎ ቅኑዕ እዩ ክንብል፣ ነቲ ጌጋ ኸኣ፣ ዋ፣ it doesn't make sense ንዓይ። ፕሊዝ፣ እንተ ደኣ ሓቂ ኣለካ ኣረድኣኒ። እንተዘየሎ ግን እዚ ትብሎ ዘለኻሲ ይጋጮ ኣሎ ንሓድሕዱ፣ ስምዒት ኣይህበንን እዩ። እሞ ቃል ኣምላኽ ከምዚ ሸፈጥ ኣረድኣኒ። ቃል ኣምላኽ ከምኡ ዝብል ተኾይኑ ግለጸለይ። ሙሉእ ቃል ኣምላኽ ከኣ ንሓድሕዱ ከም ዘይጋጮ the whole context ደኣ ክትወስድ ኣለካ እምበር፣ ቆንጭልካ ከምዚኣ እንድያ ትብል ኢልካ ኣይትግለጸለይ፣ እኹል መርትዖ ኣይኮነን። ስለዚ እንታይ እየ ንእግረ መገደይ ክብል ዝደለኹ ማለት እዩ? ብኸምኡ እንተ ደኣ ኸድና ኣብ ሓቂ ዝተሰረተ ጉዕዞ ክህልወና እዩ። ኣብ ዓወት ክንበጽሕ ንኽእል ኢና። ንርእስናን ንኣሕዋትናን ከኣ ንበረኸት ክንከውን ንኽእል ኢና። ካብ ጉስቁልና ክነውፅኦም ንኽእል ኢና። ብሓቅን ብጽድቅን እዩ እቲ መንግስቲ ኣምላኽ እውን ዝዓዪ። እግዚኣብሔር ይመስገን። ስለዚ በዚ መሰረት ክንርኢ ከለና ኣብቲ ዝበልኩኹም ነጥቢ ማለት እዩ፣ ህዝቢ ኣምላኽ ሓደ እዩ። ክልተ ዓይነት የለን። እቲ ገሊኦም ዕዳግኦም ንኸሽርፉ ኢሎም እዮም፣ ካብ ሕልና ዝተደረኸ ኣይኮነን። ገሊኦም ከኣ ማለቶም ኣሚኖም ኮይኖም እዮም ዝብልዎ ኩሉ ነገር ማለት እዩ። ስለዚ እዚ እውን ምፍልላይ ክህልወና እዩ። ባዕልና ከኣ ክነጽንዕ ክንክእል ኣለና፣ በቲ ዝተወሰነ ደረጅኡ ማለት እዩ። ማለት ኩልና ሊቃውንቲ ክንከውን ናይ ሓደ ዓውዲ ኣይንኽእልን ኢና። ኢንጂነር እንተ ደኣ ኮይኑ እቲ ናቱ ፕሮፌሽን ኢንጂነሪን እዩ። ኣብኡ ኣበርቲዑ ክሰርሕ የተባብዖ ማለት እዩ። ነቲ ቃል ኣምላኽ ግን ክሳዕ እቲ ዝግብኦ ከም ምእመን ከጽንዖ ኣለዎ። ኖ ስኮላር ክኸውን እየ ናይ ቃል ኣምላኽ ከኣ መሊሱ ክብልሲ ኣይኮነን ዝብለኩም ዘለኹ ማለት እዩ። ግን ብዝተወሰነ ክነጽንዖ ባዕልና ስለ ዝበለና ሰባኺ ጥራሕሲ ኣይንኺድ። ሓጢኣት ኣይኮነን። ብሓቅን ብፍቕርን ብቕኑዕ ነገርን ደኣ ንፋቐር ንቀራረብ እምበር፣ ሓለፋ ክትገብረሉ ኢልካ ንሰብሲ ኣይትቕረቦ፣ ወይ ፌቨር ክትገብረሉ ኢልካ ማለት እዩ። እግዚኣብሔር ይመስገን። ስለዚ እታ ቤተ ክርስቲያን ትበሃል እዚኣ ክገልጻ ይደሊ ማለት እዩ። ክልተ ከም ኣረዳድኣ ከም ዘሎ ነጊረኩም ኣለኹ። እቲ ህዝቢ ኣምላኽ ግን ሓደ እዩ፣ ዜሮ ዜሮ። እዚኣ ቤተ ክርስቲያን እዚኣ እያ ሕጂ ንብል ዘለና። ሓንቲ ኢንቲቲ፣ ሓንቲ ኢንስቲትዩሽን፣ እታ እግዚኣብሔር ዝገበራ ማለት እዩ። ኣካል ክርስቶስ ከኣ ዝኾነት ሲ ምስቲ ሲቪላዊ መንግስቲ እንታይ ዓይነት ዝምድና እዩ ዘለዋ ንብል ዘለና። ስለዚ ሲቪል ጋቨርንመንት ከኣ ዲፋይን ምግባር ከድልየና እዩ። እቲ ማእከል ቃል ኣምላኽ ሒዘዮ ዘለኹ ብቐዳማይ ከም ዘንበብክዎ ከምዚ እዩ ዝብል ማለት እዩ። ተተመሊሰ ናብዛ ቃል ኣምላኽ እዚኣ እየ ክኸይድ፣ ኣብታ ሮሜ ምዕራፍ 13 ዘላ። ኩልኹም ኣብ ሮሜ ክትግንጽሉ ይደሊ። ሮሜ ምዕራፍ 13። ብኣምላኽ ዘይኮነስ ስልጣን የልቦን። እቶም ዘለዉ ስልጣናት ከኣ ብኣምላኽ እተሰርዑ እዮም እሞ፣ ነፍሲ ወከፍ ነቲ ኣብ ልዕሊኡ ስልጣን ዘለዎ ይገዝኣዮ። ስለዚ ኸኣ ነቲ በዓል ስልጣን ዝቃወም ነቲ ስርዓት ኣምላኽ እዩ ዝቃወሞ። እቶም ዝቃወምዎ ድማ ባዕላቶም ፍርዲ ክቕበሉ እዮም። እቶም ገዛእቲ ንእኩይ ግብሪ እምበር፣ ኣስተውዕሉ፣ ንሰናይ ግብሪ ዘፍርሁ ኣይኮኑን። ነቲ በዓል ስልጣን ከይትፈርሆ ዶ ትደሊ ኢኻ? ንሱ ንሰናይካ ኢሉ ኣገልጋሊ ኣምላኽ እዩ እሞ፣ ሰናይ ግበር፣ ንሱ እውን ክንእደካ እዩ። እኩይ እንተገበርካ ግና ኣገልጋሊ ኣምላኽ ትብል ክትሕዙለይ ይደሊ እየ። ኣገልጋሊ ኣምላኽ ነቲ ገባሪ እኩይሲ መቕጻዕቲ ዘምጽኣሉ ፈዳይ ሕነ ስለ ዝኾነ፣ ሰይፊ ንኸንቱ ኣይዕጠቕን እዩ እሞ ፍራህ። ስለዚ ኸኣ ስለ ሕልና ኢልኩም እምበር ስለ መቕጻዕቲ ጥራይ ኣይኮነን ክትግዝእዎም ዝግብኣኩም። ገላዉ ኣምላኽ እዮም እሞ በዚ ተግባር እዚ ከየብኮሩ የገልግሉ ኣለዉ። ስለዚ እውን ኢኹም ግብሪ እትህቡ ዘለኹም። እምበኣርከስ ግብሪ ንዝግብኦ ግብሪ፣ ተጎ ንዝግብኦ ተጎ፣ ፍርሃት ንዝግብኦ ፍርሃት፣ ክብረት ንዝግብኦ ክብረት፣ ንኹሉ እቲ ዘዝግብኦ ሃብዎ ኢልና ሃዋርያ ጳውሎስ። ዝገርም ነገር እዩ። እቲ መኻን ናይዚ ጽሑፍ እዚ ሃዋርያ ጳውሎስ ኣብ ትሕቲ ፍርድን ኣብ ትሕቲ ቀይድን ናይ መንግስቲ ሮም እናኣተወ ከሎ እዩ። ናይቲ መንግስቲ ፕሪቪሌጅ ግን ክሕሎ ኣለዎ ዝብል ዘሎ ኣንጻር እቲ ፐርሰናል ፐርሴኩሽን ናቱ። ከመይ ንሓቂ ደው ከም ዝብል እዚ ሰብኣይ ተስተውዕልሉ ዘለኹም? እናኣሰርዎን እናጋፍዕዎን ከለዉ እቶም መንግስቲ ሮም፣ እቲ ሽዑ ዝነበረ መንግስቲ ከዓ መንግስቲ ሮም እዩ። ስለዚ ናይቲ መንግስቲ ግን ብሓደ ወገን እቲ ፕሪቪሌጅ፣ እቲ ሓለፋ ናይቲ መንግስቲ ክዕቀብ ኣለዎ። ወላ ኣነ እንተተኣሰርኩ ብዘይግቡእ፣ ናይቲ መንግስቲ ራይትስ ግን እዝን እዝን እዩ። ንስኻትኩም ህዝቢ ኣምላኽ ከኣ ናትኩም ኣለኩም፣ ክትእዘዝዎ ኣለኩም በቲ መገዱ እዩ ዝብል ዘሎ ብሓደ ወገኑ ማለት እዩ። ስለዚ ንመንግስቲ ዓይንና ጭፍን ኣቢልና ከምዚ ኢልና ከኣ ኢልና ክንእዘዞ ኣለና ማለት ኣይኮነን። እቲ ዲቴይልስ ከም ዝበልኩኹም ቀጺልና ኣብተን ካልኦት መዓልትታት ክንሪኦ ኢና። ግን እቲ ሓፈሻዊ ሓሳቡ እዚ እዩ። ህዝባዊ መንግስቲ ሰለስተ ኣብ ራብዓይ ክፍለ ዘበን ኣብ ሳልሳይ ክፍለ ዘበንን ዝነበረ ቅዱስ ኣጎስጢኖስ ዝበሎን ኣብቲ ማእከላይ ዘበን ኣብ 13 ክፍለ ዘበን ዝነበረ ከኣ ቶማስ ኣኳይነስ ዝበሃል ፍሉጥ ሊቅ ቴዎሎጂያን ነታ ናይ ካቶሊክ ዶክትሪናት ዝበዝሕ ጽሑፋት ናይ ሰብኣይ እዚ ቶማስ ኣኩና ወይ ቶማስ ኣኳይነስ ዝበሃል። ብድሕሪኡ እውን ናይ ዘበንና ቴዎሎጂያንስ እንታይ ከም ዝበሉ ሰለስተ ክጠቅስ እየ ብዛዕባ ህዝባዊ መንግስቲ። ህዝባዊ መንግስቲ ከምዚ ኢሉ ቅዱስ ኣገስጢኖስ፣ መንግስቲ እከይ እኳ እንተኾነ ኣድላዪ እዩ። ነሰሰሪ ኢቭል ይብሎ ማለት እዩ። ብኸመይ እዩ ከምዚ ኢልዎ? መንግስቲ ብሰባት ዝቖመት እያ። ትረዳድኣና ምእንቲ ግሩህ ከይከውን ክንነቅሕ፣ መንግስቲ ብውልቀ ሰባት ዝስራዕ ዝቖመ እዩ ማለት እዩ። ሰባት ከኣ በቲ ጥንተ ኣብሶ ዝበሃል ወይ ኦሪጂናል ሲን ኦሬዲ ዝወደቑን ዝተበረዙን እዮም። እቲ ኦሪጂናል ሲን ዝበሃል እቲ ናይ መጀመርያ ኣዳም ዝገበሮ ሓጢኣት ኣይኮነን። እቲ ንሕና ሓጢኣት ንኽንገብር ዝደፍኣና ሓይሊ እዩ። ስለዚ እቲ ላይፍ ስታይል ሓጢኣት ንክኸውን ዝደፍኣና ሓጢኣተኛታት ስለ ዝኾንና ኢና። ንሳ እያ እታ ጥንተ ኣብሶ ትበሃል ብግእዝ። ስለዚ ብኡ ምኽንያት ሰብ ብልሽው ስለ ዝኾነ ፍጹም ጸርዩ ክጸሪ ይክእልን እዩ መንግስቲ። ከምዚ እኳ እንተኾነ ወላ እከይ ከሎ ግን ናይ ግድን የድሊ እዩ መንግስቲ ክህሉ እዩ ዝብል ዘሎ ቅዱስ ኣገስጢኖስ። እቲ ካልኣይ ቶማስ ኣኳይነስ ከምዚ ይብል፣ መንግስቲ ንዕዮ ክፍፍል ስራሕን ንምግታእ እከይ ግብርታት ደቂ ሰባትን ኣድላይ እዩ። ክልተ፣ ሌበር ዲቪዥን ዝበሃል ንምክፍፋልን ንምምሕዳርን ማለት እዩ። እቲ ካልኣይ ከዓ ንእከይ ክገትእ የገድስ እዩ። ምኽንያቱ እቲ ሓያል ከም ድላዩ ከይግብት፣ እቲ ድኹም ከዓ ስቕ ኢሉ ከይጽቀጥ፣ መንግስቲ ማእከል ኮይኑ ነቲ እከይ ክገትእ ናይ ግድን ከድሊ እዩ እዩ ዝብል ዘሎ። ኣብ 20 ክፍለ ዘበን፣ ኣብ 21 ክፍለ ዘበን ዝነበረ very respected theologian R.C. Sproul ዝበሃል፣ ብዝተፈላለየ መገዲ እውን ብዙሕ ጽልዋ ዘለዎ ኣብ ህይወተይ፣ ኣብ ዲሰምበር ዝሓለፈ ዓመት ናብ ጎይታ ከይዱ። ኣብ ፍሎሪዳ እዩ ዝቕመጥ፣ ሊግነር ሚኒስትሪ ዝብል ክስታይ ዘለዎ ማለት እዩ። ብጣዕሚ ጽፉፍ ትምህርቲ እዩ ዘለዎ። ካብ ኩሎም መምሃራን ንዕኡ ይመርጽ ኣነ ማለት እዩ። ከምዚ ኢሉ፣ መንግስቲ ሕጋዊ ሓይሊ እዩ ኢሉ። መንግስቲ ሕጋዊ ቅርጺ ዘለዎ ትካል ኮይኑ፣ በቲ እተዋህቦ መሰል ምጥቃም ሓይሊ ንዜጋታቱ ከምዚ ክገብሩ፣ ከምቲ ኸኣ ከይገብሩ እናጓሰየ ዘቃንዕ ሕጋዊ ሓይሊ እዩ፣ ሊጋል ፎርስ እዩ። ስለዚ እዩ ድማ ሃዋርያ ጳውሎስ ኣብቲ ጽሑፍ ዘንበብክዎ፣ ሴፍ ንኸንቱሲ ኣይተዓጠቐን ዝብለና። ሓይሊ ኣለዎ፣ ፓወር ኣለዎ ማለት እዩ። በዚ ብምዕዛብ ክልተ ናይ መንግስቲ ግዴታታት ክነግር እየ ማለት እዩ። እቲ ሓደ ምዕቃብ ህይወት ዜጋታት፣ እቲ ካልኣይ ከኣ ምንጋስ ፍትሕን ፍርድን ዝብል እዩ። ቃል ኣምላኽ ከም ዘንበብናዮ፣ ዋላ ዝሓለፈ እውን ኣብ ዘፍጥረት ምዕራፍ 9 ቁጽሪ 6፣ እቲ ደም ሰብ ዘፍሰሰ ደሙ ኸኣ ብሰብ ክፈስስ እዩ ኢልና። ስለዚ እቲ ምዕቃብ ህይወት ዝብል ካብዚ እዩ ዝጅምር። መንግስቲ እቲ ቀዳማይ ግዴትኡ ንዜጋታቱ ህይወቶም ንኽዕቅብ እዩ። መንግስቲ እግዚኣብሔር ክተኽሎ ከሎ ስልጣን ኢንተርቴይን ክገብር ዘይኮነስ፣ ንዜጋታት ግን ካብ መጉዳእቲ ክሕልዎም፣ ካብ ህይወት መጉዳእቲ፣ ካብ ኣካላዊ መጉዳእቲ። እቲ ካልኣይ ከኣ ምንጋስ ፍትሕን ፍርድን ዝብል እዩ። ልዕልና ሕጊ ከኣ ከረጋግጽ፣ ሩል ኦፍ ሎው ከረጋግጽ። እዚ ሪስፖንሲቢሊቲ ናይ መንግስቲ ክኸውን ዝግባእ እዩ ማለት እዩ ብቓል ኣምላኽ መሰረት። ዝሓለፈ ትንፋስ ካብ እግዚኣብሔር ከም ዝኾነ ርኢናዮ። እታ ትንፋስ ከኣ ኣብ ደም ሰብ ከም ዘላ ርኢና። ስለዚ ሰብ ብህይወት ክጠፍእ ከሎ ደሙ እዩ ዝጠፍእ ዘሎ። ደሙ ክጠፍእ ከሎ ከኣ እቲ ትንፋሱ እዩ ዝኸይድ ዘሎ። እቲ ትንፋስ ከኣ እቲ ንኣዳም እግዚኣብሔር ኡፍ ዝበለሉ እዩ። ስለዚ ሰብ ንሰብ ደሙ ከፍስሶ ከሎ ወይ ሰብ ንሰብ ክቐትል ከሎ፣ ነቲ ምስሊ እግዚኣብሔር፣ ትንፋስ እግዚኣብሔር ማለት እዩ፣ እቲ ምስሊ እግዚኣብሔር ንዕኡ እዩ መጉዳእቲ ዘውርደሉ ዘሎ ማለት እዩ። ነዚ ንምዕቃብ እዩ እምበኣር እግዚኣብሔር ንመንግስቲ ዝደኮኖ። ንሰብ ምዕማጽ፣ ንሰብ ምጉስቋል፣ ንሰብ ምንዓቕ፣ ንሰብ ምግፋዕ፣ ንሰብ ምጽላእ ወዘተ ማለት ኣብ ልዕሊ ምስሊ ኣምላኽ በደል ምፍጻም ማለት እዩ። እግዚኣብሔር ንሰባት ብምስሉ ካብ ፈጠሮም፣ እቲ ምስሉ ኸኣ ኣብቲ ደም ሰብ እዩ ዘሎ ካብ በልና፣ ኣብቲ ደም ሰብ ከኣ እቲ ትንፋስ ሰብ እዩ ዘሎ ካብ በልና፣ ኣምላኽ ከኣ ንሰባት ብመልክዑ ከም ምስሉ ገይሩ ፈጠሮም ካብ በልና፣ እቲ መልክዕ ኣምላኽ ኣብ ደቂ ሰባትሲ፣ እቲ ትንፋስ እግዚኣብሔር ንደቂ ሰባት ዝሃቦም ኣብ ደሞም ዘሎ እዩ። ስለዚ it's very furious ነገር እዩ። ንሰባት ክትጎድእ ከለኻ ብህይወት ይኹን ብዝተፈላለየ መገዲ፣ ነቲ እግዚኣብሔር ትንፋስ ዝሃቦ ነቲ ሰብ ክብረቱ ማዕረ እቲ ትንፋስ ናይቲ እግዚኣብሔር ዝኾነ፣ ንዕኡ ኢኻ ትብድል ዘለኻ ማለት እዩ። ምስ እግዚኣብሔር ፊት ንፊት ጸሚድካ ትበኣስ ኣለኻ ማለት እዩ። እቲ ክርስትና ዘይኣምኑ ሁማኒታርያን ኦርጋናይዜሽን ዝበሃሉ እኳ ካበይ ከም ዘውፅእዎ ሪፈረንስ ናቶም ዝቓል ኣምላኽ ኣይኮነን፣ ኣይፈልጥን። ግን ምኽንያቱ ክርስትያናት ኣይኮኑን፣ ኣምላኽ እስራኤል እውን ኣይኣምንዎን እዮም። ግን እቲ ቫልዩ ናይ ሰብ ክንዲ ምንታይ የኽብርዎ ብጣዕሚ ይገርመኒ። ሕጅስ ክሪኦ ከለኹ እቲ ዋጋሲ ዋ እቶም ወገን ክርስትያን ኢና ዝብሉ ሰብ እናተቐዝፈ፣ ሰብ እናሞተ፣ ሰብ እናተረሸነ፣ ፕራዮሪቲስ ናቶም ካልእ ኮይኑ ትርእዮ። እቶም ኣምላኽ ኣይንኣምንን ዝብሉ ሁማኒታርያን ኦርጋናይዜሽንስ ከዓ ክትሪኦም ከለኻ ከዓ ተጣበቕቲ ናይ መሰል ሰባት ኮይኖም ትረኽቦም። ኣይገርምን ዶ? ነዚ ተሓሳስባ እዚ ከቕንዕ ድሌተዩ ሓደ ካብቲ ክምህር ከለኹ ኣብ ሕብረተሰብና ክኣቱ ተጣበቕቲ ናይ መሰል ደቂ ሰባት ክንከውን በቲ እግዚኣብሔር ዝፀውዓና ወገን ናይቲ ዲፈንስለስ ፓወር ስለ ዘይብሉ ዝተፀቒጡ ይነብር ዕድሚኡ ሙሉእ። ወሉድ ወለድኡ ከዓ ከም ኣይሉ ይኸይድ። እቶም ሮያል ፋሚሊ ከዓ እቶም ፕሪስቴጆስ ከዓ ዕድል ዝረኸቡ ከዓ ወለድኦም ንወለድኦም እናቐጸሉ ኣብቲ ላዕሊ ተሰቒሎም እናረገጹ ብጉልበትን ብረሃፅን ናይቲ ድኹም ይነብሩ ማለት እዩ። ኣምላኽ ቅኑዕ ሚዛን ግበሩ ኢሉ ንደቂ እስራኤል ኣዚዝዎም። እምበኣር እዚ እዩ እቲ ሕመረት ናይቲ ክርስትያን እየ ክትብል ከለኻስ ናይ ኣምላኽ ህዝቢ እየ፣ ንኣምላኽ ዘምልኽ እየ ክትብል ከለኻ ብሓደ ወገን እቲ መንፈሳዊ ነገሩ፣ በቲ ሓደ ወገን ከዓ እቲ ባይታ ዘሎ ምሕላቕ ንጽድቂ ነገራት ክደፍኣሉ ዝግባኣካ። የሱስ ክርስቶስ ዘርኣየና ካብቲ ርእሱ ወፂኡ ንኻልኦት ኣብ ምግባር ጥራሕ ግዜ ዘሕልፎ ነይሩ። ብዛዕባ እቲ ናይ ሰንበት ምርካስን ርኹስን ቅዱስን መግቢ ዝብልዎ ንሶም እውን ብዙሕ ዝግደሰሉ ይነበረን። መልሲ ነይርዎ፣ ብቑዕ መልሲ የሱስ ክርስቶስ። እንተኾነ ግን ብመዓልቲ ሰንበት ይፍውስ፣ መዓልቲ ሰንበት ሕሙማት ካብ ምዉታት፣ ምዉታት ካብ ሞቶም የተስኦም፣ ብመዓልቲ ሰንበት ቆራያት ይሕዊ። ንምንታይ ደኣ ነቲ ሕግና ከም ዝትገብሮ ኣለኻ ይብሎም። ምኽንያቱ የሱስ ክርስቶስ ዘገድሶ ልዕሊ እቲ ሕጊ ናይ ኣይሁድ ከምዚ ክንዛረቦ ዝጸናሕና ህይወት ደቂ ሰባት፣ ምኽንያቱ ብምስሊ ኣቦኦም ስለ ዝተገብሩ። ንሰባት ብጣዕሚ ክነፍቅር ይግባአና ሪጋርድለስ። ዓመፅቲ ጠጠው ኢልና ክንቃወም ክንክእል ኣለና። ገበርቲ ጽቡቕ ከዓ ጽቡቕ ገበርካ ዝሓወይ ኢልና ክንእድ ኣለና። ገሊኡ ጽቡቕ ምስ ገበርካስ ዝኹር ኣሎ። ህዝባዊ መንግስቲ፣ ሲቪል ጋቨርንመንት፣ ናብቲ ሓሳበይ ክምለስ፣ ንህይወትን ንኣካልን ዝጉድእ ንዜጋታት ክዕቅብ ኢሉ እግዚኣብሔር ደኪንዎ። እቲ ካልኣይ ከዓ ምንጋስ ፍትሕን ፍርድን ዝብል እዩ ማለት እዩ። እዚ ልዕልና ሕጊ እዩ። እታ ኣጋስተን ዝበላ ነሰሰሪ ኢቭል እዩ መንግስቲ። ኣድላይ እዩ፣ ግን እከይ ምዃኑ ኣይተርፎን እዩ ኤቨር። ምኽንያቱ ብዝወደቑ ሰባት ስለ ዝኾነ ኢሉ ምሽ። እሳ ኣብዚኣ ቁርብተይ ትመጽእ። እንታይ ኢሉ ሓደ ካልእ ጸሓፊ ከዓ ጀርመናዊ እዩ፣ ኣብዚ ዓዲ ዝተማህረ፣ ከምዚ ኢሉ እቲ ፍልልይ ኣብ መንጎ ዲሞክራሲያዊ መንግስትን ኣብ መንጎ እቲ ዲክታተርሽፕን ሲ፣ እቶም ኣብ ዲሞክራሲያዊ መንግስቲ ዘለዉ ህዝቢ ጃስት ቮት ንምግባር ግዜኦም ስለ ዘጥፍኡ ጥራሕ እምበር ኩሉ ሓደ እዩ። እቲ ውሳኔስ ኩሉ ሓደ እዩ። ንሽሙ እዩ እቲ ዴሞክራቲክ ጋቨርንመንት ኢሉ ዝእውጅ እምበር እቲ ውሳኔስ ንዕኦም ከም ዝጥዕሞም ጥራሕ እዮም ዝገብርዎ ኩሉ ግዜ። ወል ንእሽተይ ፍንጭታት ንርኢ ኣለና። ሓቂ ንምዝራብ ሲ ግዜ ክትፈልየሉ ኣለካ ይበሃል እዩ። ጽቡቕ ግዜ ክንፈልየሉ ጽቡቕ፣ እግዚኣብሔር ጥበብ እንተ ደኣ መሊእና ጽቡቕ እዩ። ግን ካብ ስቕ ምባል ግን ወላ ብዘይ ግዜኡ ተተዛረብካ ይሓይሽ። ስለዚ እቲ ፍልልይ እቲ መንግስትስ ናይ ምድሪ መንግስቲ ምዃኑ ኣይተርፎን እዩ። ግዴታ እግዚኣብሔር ዝሃቦ ግን ሕጊ ኸንግስ፣ ህዝብስ ብናይ ውልቀ ሰባት ኣጀንዳ ክምራሕ ዘይኮነስ ብቕዋሙ ክምራሕ ወይ ከዓ በቲ ሕጋታቱ ክምራሕ። እግዚኣብሔር ንመንግስቲ ዝሰርዖ ነቲ ቅዋም ብግቡእ ይትግበር ኣሎ ዶ ወይስ ኣይትግበርን ኣሎ? ኣፍተር ኦል እቲ ሕጋጋት ወይ ቅዋም ንብሎ ዘለና እንተ ደኣ ሃልይዎ ማለት እዩ። ስለዚ ናይ መንግስቲ ግዴታ እቲ ካልኣይ ምንጋስ ፍትሕን ፍርድን እዩ ማለት እዩ። ካልእ እቲ ግቡእ ኣገልግሎት ህዝቢ ክወሃብ እውን እቲ ፓብሊክ ሰርቪስ ዝበሃል ክቆጻጸር ክኽእል ኣለዎ። ምኽንያቱ እቲ ኮመን ግሬስ ዝበሃል ናይ እግዚኣብሔር ህያብ እውን ኣለና። ኣምላኽ ፀሓይን ዝናብን በብእዋኑ የብርቐልና፣ ንኽፉእ የብርቕ፣ ንጻድቕ ከዓ የብርቕ፣ ንኹሉ እግዚኣብሔር ኣይፈላልን እዩ። እዚ ናይ ሓባር ጸጋ ኢና ንብሎ። ነዚ ኸዓ ከስተናብር መንግስቲ እውን ግዴታ ኣለዎ። ኣይ ቲንክ ይመስለኒ እዚ ክላይመት ቸንጅ ዝበሃል ዘረባታት እውን ምስዚ ዝተሓሓዝ እዩ ኣብ ዘበና ሕጂ መዓት ዘማጉት ዘሎ ማለት እዩ። ኣምላኽ ዕየይዋን ስርሕዋን ስለ ዝበለ ነታ ምድሪ ሓላፍነት ኣለዎ እቲ ህዝቢ። እዚ ኸዓ በቲ መንግስቲ እዩ ዝምእከል፣ መንግስቲ እዩ ዘመሓድሮ። ስለዚ ነቲ ድኹምን ነቲ ብርቱዕን ብማዕረ ምእንቲ ክምቀል፣ ኩሉ ምእንቲ ክበጽሖ፣ እቲ ዘይክእልሲ ዝጣበቐሉስ እቲ መንግስቲ እዩ ክኸውን ዘለዎ። ምስትንባር ዝበሃል ንሱ እዩ ማለት እዩ። ስለዚ እዚ እውን እቲ ግዴታ ናይቲ መንግስቲ እዩ፣ እቲ ናይ ኣገልግሎት ናይ ህዝቢ ብግቡእ ክቆጻጸር። ስለዚ ኣብ መወዳእታ ብቓል ኣምላኽ መሰረት ህዝባዊ መንግስቲ እቲ ግቡእ ቦትኡ ኣብ ልዕሊ ህዝቢ ሓላያይ፣ ተኸላኻላይ፣ ጽቡቕ ኣብነት ደኣ ክኸውን እዩ ተጸዊዑ እምበር ብኣንጻሩ ዘራፍን በዝባዝን ጨኳንን ክኸውን ኣምላኽ ኣይሰርዖን። እቲ ካብቲ መስመር ክወጽእ ከሎ ኸዓ ከምቲ ቃል ኣምላኽ ዝነግረና ትወጽእ ኣለኻ ጽድቃዊ መገዲ ኣይኮነን ኢላ እተዘክሮ ኸዓ እታ ማሕበር ክርስቶስ እያ። ንሱ ነቲ ጽቡቕ ዝገበረ ክንእድ፣ ነቲ ክፉእ ዝገበረ ኸዓ ክቐጽዕ እግዚኣብሔር ሴፍ ሂብዎ ኣሎ። ሊጋል ፎርስ ኢልዎ ኣሎ ኣር ሲ ስፕሮል። ራይትስ ኣለዎ ነቲ ህዝቢ ክቐጽዕ። ካብቲ ግቡእ ንላዕሊ ንሰብ ክብዝብዝ ከሎ፣ ኣብ ክንዲ ህይወት ሰብ ምዕቃብ፣ ህይወት ሰብ እንተ ደኣ ዘጥፍእ ኮይኑ፣ ኣብ ክንዲ ሓላያይ ረጋጽን ጨፍላቕን እንተ ደኣ ኮይኑ ግና፣ ኣብዚኣ እዩ እቲ ክርስትያን ዝፍተን። ስለዚ ምምላኽ ንኣምላኽ ናይ ፐርሰናል ህይወትካ ምስ እግዚኣብሔር ዘለካ ፍቕሪ ሓደ ነገር እዩ። ካብኡ ዝፈልፈለ ኸዓ እቲ ጽድቂ ናይ እግዚኣብሔር ኣብ ህይወትካ እናመልአ እናመልአ ብሓቅን ብርትዕን ክነብር እየ ኢልካ ካብ ሕልናኻ ወሲንካ ክትከይድ ከለኻ ኸዓ ናብ ካልኦት ይፈልሕ። ከምቲ ሙሴ ዝገበሮ ማለት እዩ። ዘይጽድቃዊ ነገር ክርኢ ከሎስ ብግጉይ መገዲ እኳ እንተኾነ ግን እቲ ቅንኢ እግዚኣብሔርሲ እቲ ግብፃዊ ነቲ ኣይሁዳዊ ነቲ እብራዊ ክዕምፆ ምስ ረኣየስ እቲ ጽድቂ እግዚኣብሔር ኣብ ልቡ ፈልፊሉ ወፂኡ እሞ ከይዱ ነቲ ግብፃዊ ቀቲልዎ። መበገሲ ግን እቲ ኮንቴክስት ክትሕዝዎ ደለኩም ዓመፅ ክግበር ሱቕ ኢሉ ክርኢ ስለ ዘይከኣለ እዩ። እግዚኣብሔር ከኣ እታ ልቡ ርእዩ ኣውፂሉ፣ ኣውፂእዎ። ናብቲ በረኻ ሲና ኣውፂኡ፣ ኣብኡ ከኣ ምሂሩ፣ ምሂሩ፣ ምሂሩ ከኣ ደሓር ካብ ባርነት ንደቂ እስራኤል ከውፅኡ ገይርዎም። እቲ መበገሲ ግን ኣብዚ እዩ ዝገብር። እናተዓመፀ ንስኻ ስለ ዘይተረኸብካሲ፣ ነሰሰሪ ኢቭል ክብል ከሎ ኣጋስተን is very ናይ መጀመርያ ምዕቡል ሰብ እዩ ይብልዎ እቶም ሳይንቲስት ናይ ዓለም እውን። ሓደ ካብቶም ፊሎሶፈራስ እዩ ዝቁፀር፣ ግን ከኣ ጓሳ እዩ ነይሩ። ቢሾፕ ኦፍ ሂፖ እዩ ነይሩ ኣብ ኣፍሪቃ ማለት እዩ፣ ኣብ ሮም እናተመላለሰ። ነሰሰሪ ኢቭል ክብሎ ከሎ እቲ ክፍኣት ናይ ሰብሲ ዘይሕከኽ ምዃኑ ክሳዕ መወዳእታ እዩ ዝነግረና ማለት እዩ። ስለዚ ቤተ ክርስቲያን ክንብል ከለና ክቡራት ኣሕዋተይ፣ እዚ እቲ ግዴታና። ጽድቂ ክሰፍን ክንጋደል ክሳብ ዝከኣለና፣ ፍትሒ ክነግስ ክንጋደል ክሳብ ዝከኣለና፣ ከምኡ ክንገብር ከለና እኮ መንግስቲ ኣምላኽ ኣብ ህይወትና ይግለጽ ኣሎ ማለት እዩ። መንግስቲ ኣምላኽ ሲ ይብል ሃዋርያ ጳውሎስ፣ ብጽድቅን ብሓጎስን ብመንፈስ ቅዱስ እያ እምበር ብብልዕን መስተን ኣይኮነትን ይብለና ኣብ ምዕራፍ 14 ሮሜ። እዚ ዓይነት ክንገብር ከለና መንግስቲ ኣምላኽ ኣብ ህይወትና ትግለጽ ኣላ። ከምቲ ቃል ኣምላኽ ዝብለና ኸዓ ብርሃን ኣብ ጸልማት ንኸውን ኣለና ማለት እዩ። ስለዚ ግዴታ ናይ መንግስቲ ብሕጽር ዝበለ ርኢናዮ ኣለና። እቲ ቤተ ክርስቲያን ወይ ከዓ ማሕበር ክርስቶስ ምስ ምዝማድ ጉባኤ ናይ እስራኤል ወይ ከዓ ህዝቢ ኣምላኽ ከዓ ርኢናዮ ኣለና። ናይዘን ክልቲአን ሪሌሽንሽፕ ወይ ከዓ ዝምድና ኢና ይዕሚቑና ክንሪኦ ኣብቲ ዝቕጽል። ስለ ዝሰማዕኩም ንእግዚኣብሔር ይባርኽኩም። ኩልና ክንጽሊ ክንትስእ ኢና።